ብኣቆጻጽራ ሃገርና ልክዕ ሰዓት 9 ኣኺሉ ኣሎ። ካብ ስቱድዮ ዜና ኤሪ ቲቪ ዜናዊ መሰናድኦና ንፍልም ኣለና። ከመይ ተምስዩ ዝኸበርኩም ተዓዘብትና? ንሎሚ ሶኒ 7 ጥቅምቲ ምሸት ዝተዳለወ ዜናታት ሒዘልኩም ቀሪበ ዘለኹ ኻልድ መሓመድ ብርሃኔ። ብኣርእስታቱ ክፍልም። ኣብ ዞባ ደቡብ መብዛሕትኡ ዘራእቲ ኣብ ደረጃ ፍረ ከም ዝበጽሐ ተሓቢሩ። ኣብ ሳዋ ኣብ ጽላት ትምህርቲ ዝግበር ዘሎ ወፍርን ገስጋሱን ዝምልከት ሰሚናር ተዋሂቡ። ኣመሓዳሪ ዞባ ዓንሰባ ምስ ነበርቲ ሔናብ ኣብ ቀረብ ማሕበራዊ ኣገልግሎት ዘትዩ። ኣብ ሪፓብሊክ ማእከላይ ኣፍሪቃ ሓድሽ ግጭት ከም ዝተወልዐ ይቃላሕ ኣሎ። ኣሜሪካ ኣብ ሰሜናዊ ምብራቕ ሶርያ ኣዋፊራቶ ዝጸንሐት ሰራዊት ስሒባ። ኣብ ዒራቕ ቁጽሪ ግዳያት ህዝባዊ ናዕቢ ናብ 104 ክብ ኢሉ። ዝርዝር ዜና። ኣብ ዞባ ደቡብ ክራማት ሎም ዘበን ኣብ ዝበዝሐ ከባቢታት ሰፊሕ ዝርግሐን ዝምስገን መጠንን ስለ ዝነበሮ መብዛሕትኡ ዘራእቲ ኣብ ደረጃ ፍረ ከም ዝበጽሐ ክሳዕ ዝሕፈስ ድማ ጥቡቕ ምክትታል ከም ዘድልዮ ክፍሊ ሕርሻን መሬትን ሓቢሩ። ብ3 ጥቅምቲ ኣብ መንደፈራ ኣብ ዝተኻየደ ገምጋም ዋና ዳይሬክተር ናይቲ ክፍሊ ኣቶ የማነ ኣባይ ካብ ወርሒ ግንቦት ክሳዕ መፋርቕ ወርሒ ሰነ ዝናብ ኣዝመራ፣ ካብ ምዛም ወርሒ ሰነ ክሳዕ መፋርቕ ወርሒ መስከረም ድማ ኣብ ዝበዝሓ ንኡስ ዞባታት ጽቡቕ ዝናብ ብምውቅዑ ልዕሊ 156,000 ሄክታር ከም ዝተዘርአ ገሊጹ። ኣቐዲሙ ዝተኻየደ ንጥፈታት ምዕቃብ ማይን ሓመድን እቲ ተረኺቡ ዘሎ ዝምስገን ውጽኢት ዓቢ ኣስተዋጽኦ ከም ዝገበረ ጠቒሱ ድማ፣ ድሮ ሓረስቶት ዘዝነቐጸ ኣእካል ናይ ምዕጻድን ምእካብን ንጥፈታት የካይዱ ምህላዎም፣ መጋህጫትን ሕዛእትታትን እውን እኹል ትሕዝቶ ስለ ዘሎ ኩነታት ጥሪት ጽቡቕ ከም ዘሎ ኣረዲኡ። ኣብ ትሽዓተ መደበራት ፈልሲ ዝተዳለወ ልዕሊ 1 ሚልዮን ዝተፈላለየ ዓይነታት ፈልሲ ኣግራብ ከም ዝተተኽለ እውን ካብ ዝቐረበ ጸብጻብ ንምፍላጥ ተኻኢሉ። ተሳተፍቲ ኣብ ዝሃብዎ ርእይቶታት፣ ተበግሶታት ሓረስቶት ኣብ ምድላው ባህርያዊ ድኹዒ ክተባባዕ፣ ከምኡ እውን ሓድሽ ዓይነት ጻህያይ ተጸኒዑ ብኣግኡ ንምውጋዱ ስጉምቲ ክውሰድ ኣተሓሳሲቦም። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ንዓጺድ ተቓሪቡ ዘሎ ዝራእትን ሳዕርን ኣብ ግዜኡ ንምእካብን በብኸባቢኡ ተሃኒጹ ዘሎ ትሕተ ቅርጺ ምኽዛን ማይ ኣብ ጥቕሚ ንምውዓሉን ብዕቱብ ክድፋኣሉ፣ ከምኡውን ምዕቃብ ማይን ሓመድን ተጠቃምነት ባህርያዊ ድኹዒ ብዝለዓለ ክድፋኣሉ ጸዊዑ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ድማ፣ ኣብ ትግባረ መደባት ስራሕን መቕርሒ ጸጋታት ዓቕሚ ሰብን ብውህደት ምስራሕ ኣብ ዓወት ዝውጠኑ መደባት መሰረታዊ ስለ ዝኾነ ኣድህቦ ክወሃቦ ኣዘኻኺሩ። ንኣባላት መበል 33 ዙርያ ሃገራዊ ኣገልግሎት ኣብ ጽላት ትምህርቲ ዝግበር ዘሎ ወፍርን ገስጋስን ዝምልከት ሰሚናር ተዋሂቡ ኣሎ። ብዛዕባ እዚ ወኪል ኤሪና ሙሴ ኪዳነ ዘዳለዎ ጸብጻብ ሳምሶን ሃይለ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ፣ ብ5 ጥቅምቲ ንኣባላት መበል 33 ዙርያ ሃገራዊ ኣገልግሎት ገስጋስ ኣብ ጽላት ትምህርቲ ዝግበር ዘሎ ወፍሪ ብመንጽር ዘሎ ብድሆታት ሰሚናር ሂቦም። ዕላማ ናይቲ ሰሚናር ኣፍልጦን ንቕሓትን መንእሰያት ተምሃሮ ኣብ ዝሰላሰል ዘሎ ዕማም ብምብራኽ፣ ተራሕዩ ንዘሎ ዕድላት ብግቡእ ተጠቒሞም ኣበርክቶኦም ንምዕዛዝ እዩ። ማሕበራዊ ፍትሒ ዝነገሳ ሃገር ንምህናጽ ኣብ እንገብሮ ዘለና ቃልሲ፣ ትምህርትን ስራሕን እቶም ቀንዲ ዕጥቅና እዮም ዝበለ ኣቶ ሙሳ፣ ዝግበር ዘሎ ገዚፍ ወፍሪ ብቑዕ ፍልጠት ዝሕላገቱ ዓቕምን ኣገልግሎትን ዝውንን ሕብረተሰብ ንምህናጽ ምዃኑን ዘተባብዕ ኣንፈት ሒዙ ከም ዘሎን ብሰፊሑ ኣብሪሆም። ማሕበራዊ ፍትሒ ኣብ ምንጋስ ንጻወቶ ተራ ኣፍልጦ ሃልዩና ንዕኡ ከነሰጉም ከኽእለና፣ ኣፍረይቲ ኣብ ስራሕ ዓለም ብቑዓት ኮይና ዝኾኑ መንእሰያት ከነፍሪ ክሕግዘና፣ መሃዝትን ፍልጠት ዝሕላገቶም ዜጋታት ኮይና ክንርከብ ክሕግዘና፣ ኣብ መጨረሻ እዚ ኩሉ ከኣ ተደማሚሩ ቁጠባዊ ዕብየትን ምዕባለን ማሕበራዊ ለውጢ ኣብ ውሽጢ ሕብረተሰብና ኣብ ምንጋስ ክሕግዝ ስለ ዝኽእል እዩ። ንዝርግሐን ኣቕርቦትን ትምህርቲ ብዝምልከት ኣብ ዝሃቦ መግለጺ ድማ፣ ኣብ ዝሓለፈ ናይ ናጽነት ዓመታት ብዝሒ ተምሃሮ ካብ 245,000 ናብ ልዕሊ 600,000፣ ብዝሒ ኣብያተ ትምህርቲ ካብ 258 ናብ ኣስታት 1,600፣ ቁጽሪ ኣብያተ ትምህርቲ ቴክኒክን ሞያን ካብ ክልተ ናብ ሸሞንተ፣ ብዝሒ መምህራን ድማ ካብ 5,200 ናብ 18,000 ከም ዝደየበ ብምሕባር፣ መብዛሕትአን ትካላት ትምህርቲ ኣብቲ ርሑቕ ከባቢታት ምድኳነን ንገስጋስ መስርሕ ማሕበራዊ ፍትሒ ዝድርዕ ምዃኑ ገሊጹ። ከም ውጽኢት ናይዚ ኩሉ ጻዕሪ እዚ ብመጠኑ ደሓን ኣሎ ኩነታትና ምስቲ ቅድሚኡ ዝነበረ ከብለና ዝኽእል ተስፋ ዝህበና ኣሃዛት ከኣ ንረክብ ካብቲ ዝገበርናዮ መጽናዕቲ። 80 ካብ ሚእቲ ናይ መባእታ ኣብያተ ትምህርትና ሎሚ ኣበይ እየን ዘለዋ? ኣብ ርሑቕ ገጠራት። 72 ናይ ማእከላይ ደረጃ ትምህርትና፣ ኣብያተ ትምህርትና ኣብ ርሑቕ ገጠራት ተዘርጊሐን ኣለዋ። ስለዚ ምስቲ ቅድሚኡ ዝነበረ ከተወዳድሮ ከለኻ ውሽጢ ዘን ዝሓለፈ 20ን ገለን ዓመት ዝርግሐና ኣብ መትከል ናይ ማሕበራዊ ፍትሒ ዝተመርኮሰ ንርሑቕ ገጠራት ነቲ ትምህርቲ ተሓሪምዎ ዝነበረ ክፋል ናይ ሕብረተሰብ ኣብ ምብጻሕ ዝካየድ ዝጸንሐ ጻዕሪ ንርኢ። ርእሰ መምህር ካልኣይ ደረጃ ቤት ትምህርቲ ዋርሳይ ይከኣሎ መምህር ርእሶም ገብረሂወትን ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደን በብወገኖም፣ ኩሉ ብደረጃ ሃገር ዝካየድ ጻዕርን ወፍርን ብቐንዱ ናብ መንእሰይ ዝቐንዐ ምዃኑ ብምጥቃስ፣ መንእሰያት ብቑዕ ፍልጠት ዓጢቖም ብሩህ መጻኢኦም ንምውሓስ ኣበርቲዖም ክጽዕሩን ብዲስፕሊን ክመላለሱን ኣዘኻኺሮም። ተምሃሮ ኣብ ዘቕረብዎ ርእይቶታት፣ ብቕዓትን ተወዳዳርነትን ተምሃሮ ኣብ ብቕዓት መምህራን ስለ ዝምርኮስ፣ ምስልጣን መምህራን ዓቢ ቆላሕታ ክወሃቦ፣ ሌላ ምስ ታሪኻውያን ቦታታት ሃገር ኣካል መስርሕ ምምሃርን ምስትምሃርን ክኸውን ዝብልን ካልእን ርእይቶታት ኣቕሪቦም። ኣብ 2000 ዓመተ ምህረት ዝተጠርነፈ ህዝቢ ሔና ብሕርሻዊ ንጥፈታት ብምስልሳል ርጉእ ህይወት የሕልፍ እኳ እንተሎ፣ ኣብ ማሕበራዊ ኣገልግሎታት ዘለዎ ሕጽረታት ክፍትሓሉ ምስ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዝገበሮ ርክብ ሓቲቱ። ኣብቲ ብ4 ጥቅምቲ ዝተገብረ ርክብ፣ እቶም ነበርቲ ምንጪ ጽሩይ ዝስተ ማይ ክዋደደሎም፣ ኣብ መደብ ዓርዮትን ምጥፋእ መሃይምነትን ተሓጺሩ ዘሎ ኣገልግሎት ትምህርቲ ክብ ክብል፣ ጉዳይ መጓዓዝያን መራኸቢታትን ድማ ቆላሕታ ክግበረሉ ተላብዮም። ኣቶ ዓሊ ማሕሙድ ብወገኑ፣ ማሕበረ ቁጠባዊ መነባብሮኦም ንምምሕያሽ ዝሕግዝ ባይታ ንምጥጣሕ፣ ምምሕዳር ዞባ ዓንሰባ ቆላሕታ ሂቡ ከም ዝሰርሓሉ ብምርግጋጽ፣ ነበርቲ ኣብ ከባቢኦም ንዘሎ ጸጋታት ማይ ሩባ ዓንሰባ መስኖኣዊ ሕርሻ ብምትእትታው ኣብ ረብሕኦም ከውዕሉ ኣዘኻኺሩ። ኣብ ምምሕዳር ከባቢ ሻካ ወግሬት ንኡስ ዞባ ኣስማጥ እትርከብ ሔናብ፣ ካብ ማእከል ምምሕዳራት እቲ ንኡስ ዞባ ዝኾነት ኣስነዳ ንሸነኽ ሰሜን 52 ኪሎ ሜተር ርሒቓ እትርከብ ኮይና፣ ልዕሊ 800 ነበርቲ ኣለውዋ። 6 ጥቅምቲ ዓለማዊ መዓልቲ ናይ ሓንጎል መልመስቲ ብሓደ ንሰጉም ብዝብል ቴማ ብደረጃ ሃገር ኣብ ከተማ ኣስመራ ተዘኪራ። ኣብቲ ናይ ዝኽሪ መደብ ኣቦ ወንበር ማሕበር ኣእምሮኣውን ምዕባለኣውን ስንኩላን ኤርትራ ኮሎኔል ብርሃነ ቦኽረጽዮን ናይ ሓንጎል መልመስቲ ናይ ምንቅስቓስ ክእለት ዘማስን ምዃኑ ብምጥቃስ፣ ወለዲ ኣብ ህጻናት ደቆም ዝኽሰቱ ጸገማት ብኣጋ ኣለልዮም ካብ ተነጽሎ ንኽገላገሉ ኣሳታፊ ማሕበራዊ ዕድላት ከናድዩ ኢሎም ጸዊዖም። ብመሰረት ኣብ 2013 ዝተዘርግሐ ጸብጻብ ውድብ ጥዕና ዓለም፣ ናይ ሓንጎል መልመስቲ ዘለዎም ዜጋታት ካብ 60 ክሳብ 80 ሚእታዊት ናይ ካልኣይ ደረጃ ትምህርቲ፣ ካብ 14 ክሳብ 25 ሚእታዊት ድማ ናይ ኮሌጅ ትምህርቲ ክዛዝሙ እንከለዉ፣ ካብ 14 ክሳብ 28 ሚእታዊት ከኣ ስድራ ቤት ክምስርቱ ከም ዝኸኣሉ ሓቢሩ። ኣብ ሚኒስትሪ ዕዮን ማሕበራዊ ድሕነትን ካብ ቤት ጽሕፈት ምክትታል ስልጠና ዘለዎም ቆልዑ መንእሰይ ያሬድ ሃብተ ብግዲኡ፣ ስንኩላን ቆልዑ ብግቡእ ሓልዮትን ክንክንን ምስ ዝረኽቡ ኣፍረይቲ ናይ ምዃን ተኽእሎ ከም ዘለዎም ብምሕባር፣ ምእላዮምን ምሕብሓቦምን ድማ ንወለዲ ጥራይ ዘይኮነ ንመላእ ሕብረተሰብ ከም ዝምልከት ኣዘኻኺሩ። ኣብ ንኡስ ዞባ ጊንዳዕ ኣብ ምምሕዳራት ከባቢ ደንጎሎ ላዕላይን ታሕታይን ሰለስተ ምምሕዳራት ከባቢ ከተማ ጊንዳዕ ኣብ ዝርከባ 11 ኣብያተ ትምህርቲ ንዝምሃሩ 160 ጽጉማት ተምሃሮ ናውቲ ትምህርቲ ብሓገዝ ተዋሂቡ። ወኪል ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ወይዘሮ መርየም ኣሕመድ፣ እቲ ብኮሚቴ ኣብያተ ትምህርትን ኣመሓደርትን ተጸኒዑ ዝተዓደለ ናውቲ ተምሃሮ ብቁጠባዊ ጸገም ካብ መኣዲ ትምህርቲ ንኸይበኹሩ ዝዓለመ ምዃኑ ሓቢራ። ወለዲ ናይቶም ሓገዝ ዝተገብረሎም ተምሃሮ ብወገኖም፣ እቲ ሓገዝ ደቆም ትምህርቶም ንኽቕጽሉን ተወዳደርቲ ክኾኑን ዘተባብዕ ከም ዝኾነ ገሊጾም። ኣብ ግላስ ንኡስ ዞባ ሓጋዝ ኣፍልጦን ንቕሓትን ደቂ ኣንስትዮ ኣብ ሕጊ፣ ግቡኣትን መሰላትን ከምኡውን ማዕርነት ንምብራኽ ዝሕግዝ ስልጠና ብ2 ጥቅምቲ ተዋሂቡ። እቲ ብጨንፈር ሃማደአ ዞባ ዓንሰባ ዝተወደበ ስልጠና ብዝተፈላለዩ ሞያታት ንዝነጥፋ ኣስታት 100 መንእሰያት ደቂ ኣንስትዮ እዩ ተዋሂቡ። ሓላፊት ማሕበራዊ ኣገልግሎት ናይቲ ጨንፈር ወይዘሮ ትርሓስ ንርኣዮ፣ ኣብ ኣገዳስነት ምውዳብን ምሕያል ውዳበን፣ ምውርራስ ተመክሮ፣ መሰላትን ግቡኣትን፣ ሕግን ደቂ ኣንስትዮን ከምኡውን ተራን ኣበርክቶን ደቂ ኣንስትዮ ኣብ ኣተኣላልያ ስድራ ቤት ሰፊሕ መግለጺ ኣቕሪባ። ሓላፊት ምምሕዳርን ፋይናንስን ናይቲ ጨንፈር ወይዘሮ ጽዮን ዕቑባ ሚካኤል ብወገና፣ ደቂ ኣንስትዮ ኣብ መዳያት ትምህርትን ጥዕናን ንቑሕ ተሳትፎአን ብምዕዛዝ ኣብ ህጻናት ንቑሕ ወለዶ ተረአን ንምድንፋዕ ማሕበር ጎስጓሳትን ኣስተምህሮታትን ከም ዘካየደ ሓቢራ። ሓላፊ ላዕለዋይ ቤት ፍርዲ ዞባ ዓንሰባ ኣቶ ዓብዱልዓዚዝ ዓምር ድማ ገበናትን ሳዕቤናቶምን ተራ ንቕሓት ኣብ ምቁጽጻር ገበናት፣ ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ሳዕቤናቱን፣ ሲቪላውን ገበናውን ጉዳያት ተራን ኣበርክቶን ኮማዊ ኣብያተ ፍርዲ ከምኡውን ክርክራት ሓዳር ዝምልከት መብርሂ ሂቡ። ዜናታት ውሽጢ ሃገር በዚ ፈጺምና ኣለና። ዝኸበርኩም ተዓዘብትና፣ ንዜናታት ወጻኢ ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ኣብ ምዕራብ ኣፍሪቃዊት ሃገር ማሊ ብ6 ጥቅምቲ ንሰራዊት ዓቃብ ሰላም ሕቡራት ሃገራት ዒላማ ዝገበረ መጥቃዕቲ ቦምብ ተፈጺሙ። በቲ ኣብ ሰሜናዊ ምብራቕ እታ ሃገር ዝተኻየደ መጥቃዕቲ ብውሕዱ ሓደ ወተሃደር ክቕተል እንከሎ ሓሙሽተ ከም ዝቖሰሉ ተቓሊሑ። ነቲ መጥቃዕቲ ዝኾነነ ሕቡራት ሃገራት ኣብ ዞባ ምዕራብ ኣፍሪቃ ብሓፈሻ፣ ማሊ ድማ ብፍላይ ኣንጻር ሽበራ ዝቐንዐ ስርሒታት ክሕይል ምዃኑ ሓቢሩ ኣሎ። ኣብ መጀመርያ ወርሒ ናይ 2019 ኣብ ማሊ ብዝተኻየደ ተመሳሳሊ መጥቃዕቲ ብውሕዱ 11 ኣባላት ናይቲ ኣብታ ሃገር ተዋፊሩ ዘሎ ዓቃብ ሰላም ሰራዊት ከም ዝተቐትሉ ጸብጻባት የረድኡ። ኣብ 2012 ኣብ ማሊ ድሕሪ ዝተኸስተ ጸጥታዊ ዘይምርግጋእ ብፈረንሳ ዝምራሕ ዓቃብ ሰላም ሓይሊ ከም ዝተዋፈረ፣ እንተኾነ ግና ነቲ ኩነታት ክህድእ ከም ዘይከኣለ ናይ ቀረባ ተዓዘብቲ ይጠቕሱ። እቲ ዓቃብ ሰላም ሓይሊ ካብ 2013 ንደሓር ጥራይ ልዕሊ 200 ኣባላቱ ብመጥቃዕቲ ከም ዝኸሰረ እዩ ዝግለጽ። ኣብ ሪፓብሊክ ማእከላይ ኣፍሪቃ ካብ ምዝዛም ዝሓለፈ ወርሒ መስከረም ኣብ መንጎ ክልተ ተጻረርቲ ዕጡቓት ሓይልታት ብዝተወልዐ ግጭት ብዓሰርተታት ዝቑጸሩ ከም ዝቖሰሉን ዓሰርተታት ኣሽሓት ካብ ቤት ንብረቶም ከም ዝተመዛበሉን ንመግለጺ ሕቡራት ሃገራት ብምጥቃስ ማዕከናት ዜና ብ6 ጥቅምቲ ኣቃሊሐን። እቲ ሓድሽ ግጭት ምስ ደቡብ ሱዳን ኣብ ዘዳውብ ቢራዎ ዝተባህለ ከባቢታት ከም ዝተኻየደ ሰብ መዚ ናይቲ ኣብታ ሃገር ተዋፊሩ ዝርከብ ዓቃብ ሰላም ሰራዊት ሕቡራት ሃገራት ገሊጾም። ኣብ ከባቢ መዓስከር ዓቃብ ሰላም ሰራዊት ጥራይ ልዕሊ 14,000 ተመዛበልቲ ተዓቒቦም ከም ዘለዉ ዘነጽሩ እቶም ሰብ መዚ፣ ንዕኦም ዝኸውን መሰረታዊ ጠለባት ንምቕራብ ተሸጊሮም ከም ዘለዉ ኣረዲኦም። እዚ ሓድሽ ግጭት ነቲ ብተዛማዲ ሃዲኡ ክመስል ዝጸንሐ ኩነታት ሪፓብሊክ ማእከላይ ኣፍሪቃ ዳግማይ ከየለዓዕሎ ስግኣት ከም ዘሎ ምስታ ሃገር ቅርበት ዘለዎም ተንተንቲ ይእምቱ ኣለዉ። ብሰንኪ እቲ ኣብ 2013 ድሕሪ ዝተኻየደ ዕልዋ መንግስትን ኣንጻሩ ዝተለዓዓለ ምንቅስቓስ ሚሊሻታትን ዝተወልዐ ግጭት፣ ሪፓብሊክ ማእከላይ ኣፍሪቃ ብኣሽሓት ዝቑጸሩ ከም ዝተቐትሉን ልዕሊ 4.5 ሚልዮን ካብ ቤት ንብረቱ ከም ዝተመዛበለን ጸብጻባት ይጠቕሱ። ፈረንሳ ነቲ ግጭት ንምዕራፍ ኣዋፊራቶ ንዝነበረት ሰራዊት ኣብ 2016 ድሕሪ ምስሓባ፣ ኣብ ዝተፈላለየ ኩርናዓት እታ ሃገር ልዕሊ 13,000 ዓቃብ ሰላም ሰራዊት ሕቡራት ሃገራት ተዋፊሩ ኣሎ። እንተኾነ ግን፣ እቲ ዓቃብ ሰላም ሰራዊት ኣብ ምርግጋጽ ዘላቒ ሰላም ይኹን ዕጡቓት ሓይልታት ዕጥቆም ኣብ ምውራድ ዝተጻወቶ ተራ ዛጊት ስማዊ ምዃኑ ይሕበር። መንግስቲ ቱርኪ ምስ ሃገሩ ንዘዳውብ ሰሜናዊ ምብራቕ ሶርያ ካብ ህላወ ሽበራውያን ናጻ ንምግባር በይናዊ ስጉምቲ ከም ዝወስድ ብምግላጽ፣ መጠነ ሰፊሕ ወተሃደራዊ ወፍሪ ንምክያድ ኣብ ምሽብሻብ ኣብ ዝርከበሉ ዘሎ እዋን፣ ኣሜሪካ ኣብ ጎኒ እቶም ሶርያውያን ኩርዳውያን ምልሻታት ኣዋፊራቶ ንዝጸንሐት ሰራዊታ ከም ዘውጸአት ተሓቢሩ። ማዕከናት ዜና ንቤት ጽሕፈት ምክልኻል ኣሜሪካ ማለት ፔንታጎን ብምጥቃስ ሎሚ 7 ጥቅምቲ ኣብ ዘጋውሕኦ ዜናዊ ጸብጻብ፣ ኣሜሪካ ነቲ ኣብ ቀረባ እዋን ክብገስ ዝኽእል ወተሃደራዊ ወፍሪ ቱርኪ ንምክልኻል ዝኾነ ስጉምቲ ከም ዘይትወስድ፣ ነቶም ዕጡቓት ኩርዳውያን ብምንጻር ኣብቲ ከባቢ ደኲናቶ ካብ ዝጸንሐት መዓስከር ሰራዊታ ከም ዝሰሓበት ኣፍሊጠን። ብዘይካዚ፣ ቱርኪ ምሉእ ሓላፍነት ናይቶም ኣብ ትሕቲ እቶም ምልሻታት ተቐይዶም ዝጸንሑ ብኣሽሓት ዝቑጸሩ ኣባላት ዳዕሽን ስድርኦምን ክትስከም ምዃና ፔንታጎን ኣብ መግለጺኡ ኣስፊሩ ኣሎ። እዚ ብኣሜሪካ ዝተወስደ ስጉምቲ፣ ነቶም ኣብ ሶርያ ኣንጻር ሽበራዊ ሓይሊ ዳዕሽ ዝተኻየደ ኲናት መሻርኽቲ ኣሜሪካ ብምዃን ኣብ ቅድመ ግንባር ክነጥፉ ዝጸንሑ ሶርያውያን ኩርዳውያን ምልሻታት ኣብ ሓደጋ ዘውድቕ ምዃኑ እዮም ምስቲ ከባቢ ቅርበት ዘለዎም ተንተንቲ ዝገልጹ ዘለዉ። በቲ ቱርኪ ከተካይዶ ምዃና ትገልጾ ዘላ ወተሃደራዊ ወፍሪ ዝሰግአ ውድብ ሕቡራት ሃገራት ብወገኑ፣ ድሕነት ኣብቲ ከባቢ ዝርከቡ በርጌስ ዜጋታት ክሕሎ ጸዊዑ ኣሎ። እቲ ወተሃደራዊ ወፍሪ ኣማኢት ኣሽሓት ሰላማውያን ከመዛብል ከም ዝኽእል ሕቡራት ሃገራት ኣጠንቂቑ ኣሎ። ቱርኪ ካብ ዶባታ ናይ 20 ኪሎ ሜተር ራሕቂ ኣብ ዘለዉ ከባቢታት ብኣኣ ዝመሓደር ካብ ወተሃደራዊ ህላዌ ናጻ ዝኾነ ዞባ ንምምስራት ዘንቀደ ወተሃደራዊ ወፍሪ ንምክያድ እያ ትሸባሸብ ዘላ። ኣብ ዝሓለፈ መዓልታት ድማ ሓያሎ ወተሃደራዊ ኣጽዋርን ሰራዊትን ዝጸዓና ቃፍላይ መካይን ናብቲ ከባቢ ከም ዝጓረተት ናይ ዓይኒ መሰኻኽር ኣፍሊጦም። ፕሬዚደንት ቱርኪ ረሲፕ ጠይብ ኤርዶጋን ኣብ ሰሜናዊ ምብራቕ ሶርያ ካብ ወተሃደራዊ ህላዌ ናጻ ዝኾነ ዞባ ንምምስራት ምስ ኣሜሪካ ኣብ ስምምዕ ተበጺሑ እኳ እንተነበረ፣ ኣሜሪካ ግን ኣብ ትግባሪኡ ዝሕታለ ብምርኣያ ሃገሩ በይና ክተተግብሮ ዓቕምን ድልውነትን ከም ዘለዋ ክገልጽ ጸኒሑ እዩ። መንግስቲ ሶርያ ብኣንጻሩ ንዝኾነ ብቱርኪ ይኹን ብኣሜሪካ ኣብ ልኡላዊ መሬቱ ዝካየድ ወተሃደራዊ ምትእትታው ካብ ወራር ፈልዩ ከም ዘይርእዮን ኣንጻሩ ወተሃደራዊ ስጉምቲ ክወስድ ምዃኑን ኣጠንቂቑ ኣሎ። በዚ ድማ ንሻሙናይ ዓመቱ ቀጺሉ ዘሎ ግጭት ሶርያ ናብ ሓድሽ ግዳማዊ ምትእትታው ዝዓብለሎ ምዕራፍ ኣምሪሑ ምህላው እዮም ክኢላታት ዝሕብሩ። ኣብ ዒራቅ ካብ ምጅማር ናይዚ ወርሒ ተጓሂሩ ብሰንኪ ዘሎ ህዝባዊ ናዕቢ ኣብ መንጎ ኣባላት ጸጥታን ሰልፈኛታትን ብዝተኻየደ ግጭት ናይ ዝሞቱ ሰባት ቁጽሪ ናብ 104 ክብ ከም ዝበለ ንመግለጺ ሚኒስትሪ ውሽጣዊ ጉዳያት ዒራቅ ብምጥቃስ ማዕከናት ዜና ብ7 ጥቅምቲ ኣቃሊሐን። ሸሞንተ ካብ ግዳያት ኣባላት ጸጥታ ምዃኖም ዝሓበረት ሚኒስትሪ ልዕሊ 6,000 ካልኦት ከም ዝቖሰሉ ኣፍሊጡ። እዚ ዝግለጽ ዘሎ እቲ ህዝባዊ ናዕቢ ብ6 ጥቅምቲ እውን ብምቕጻሉ 15 ሰባት ከም ዝተቐትሉን ካልኦት ሓያሎ ከም ዝቖሰሉን ኣብ ዝጋወሓሉ ዘሎ እዋን እዩ። ነቲ ህዝባዊ ናዕቢ ንምቁጽጻር ኣብ ከተማ ባግዳድ ተዋፊሮም ዝጸንሑ ሓይልታት ምክልኻል ዒራቅ ካብ ቀንዲ ማእከልቲ ናዕቢ ኮይኑ ዝጸንሐን ብብዝሒ ህዝቢ ዝቕመጠሉን ከባቢታት ባግዳድ ብምስሓብ ንኹሉ ጸጥታዊ ስርሓት ንፖሊስ ከም ዘረከብዎ ሚኒስትሪ ውሽጣዊ ጉዳያት ኣነጺሮም። መንግስቲ ዒራቅ ብወገኑ ብ6 ጥቅምቲ ኣብ ዘውጽኦ መግለጺ እቲ ህዝባዊ ናዕቢ ከም ዝሃድአን ነበርቲ ባግዳድ ንቡር ህይወቶም ክመርሑ ከም ዝጀመሩን ሓቢሩ እዩ። እቲ መንግስቲ ከም መልሰ ግብሪ ናይቲ ኣብ ሓያሎ ከተማታት ክካየድ ዝቐነየ ህዝባዊ ናዕቢ ማሕበረ ቁጠባዊ ጸገማት ንምምሕያሽ መሰረታዊ ምትዕርራይ ከም ዝገብር ኣፍሊጡ ኣሎ። ካቢነት ሃገር ብወገኑ ብ6 ጥቅምቲ ኣብ ዘካየዶ ኣኼባ ትግባረ ናይቲ ናይ ምምሕያሽ መደባት ኣብ ቀረባ እዋን ከም ዝጅምር ኣፍሊጡ። እቲ ውጥን ኣብ ተግባር ክውዕል እንተጀሚሩ ኣብታ ሃገር ተኸሲቱ ዝቐነየ ህዝባዊ ናዕብን ግጭትን ክሃድእ ከም ዝኽእል ናይ ቀረባ ተዓዘብቲ ኣሚቶም ኣለዉ። ይኹን እምበር መንግስቲ ንዘሎ ልዑል መጠን ሸቕለት ኣልቦነት ንምጥፋእን ንምግታእ ተርኡ ይጻወት ከም ዘየለ ዝወቕሱ ዘለዉ ሰልፈኛታት ትግባረ ናይቶም መብጻዕታት ዘጠራጥር ምዃኑ ብምግላጽ ነቲ ናይ ተቃውሞ ሰልፍታት ከም ዝቕጽልዎ እዮም ዝሕብሩ ዘለዉ። ንጉዳይ ቅልውላው ሓውሲ ደሴት ኮርያ ብዝምልከት ኣብ መንጎ ተዛይተይቲ ኣሜሪካን ሰሜን ኮርያን ዝተኻየደ ርክብ ብዘይፍረ ከም ዝተበተነ ተሓቢሩ። እቲ ኣብ ዝሓለፈ ቀዳመ ሰንበት ኣብ ሽወደን ዝተኻየደ ርክብ መራሕቲ ኣሜሪካን ሰሜን ኮርያን ሓድሽ ርክብ ከካይዱ ባይታ ከጣጥሕ እዩ ተስፋ ተገይሩሉ ነይሩ። ይኹን እምበር ክልቲኦም ተዛተይቲ ፍልልያቶም ከጽብቡ ብዘይምኽኣሎም ብዘይ ዝኾነ ምርድዳእ ከም ዝተወደአ ተፈሊጡ። መንግስቲ ሽወደን ክልቲኦም ወገናት ድሕሪ ክልተ ሰሙን ተመሳሳሊ ርክብ ከካይዱ ዕድመ ኣቕሪቡሎም ኣሎ። ይኹን እምበር ኣሜሪካ ንዘተ ቅርብቲ ከም ዘይኮነት ዝወቐሰት ሰሜን ኮርያ እቲ ካልኣይ ርክብ እውን ፍረ ክርከቦ ከም ዘይክእል ኣሚታ ኣላ። መራሕቲ ኣሜሪካን ሰሜን ኮርያን ኣብ ዝሓለፈ ወርሒ ለካቲት ኣብ ቪየትናም ድሕሪ ዘካየድዎ ዘይዕዉት ርክብ ጉዳይ ሓውሲ ደሴት ኮርያ ተንጠልጢሉ ከም ዘሎ ጸብጻባት ይሕብሩ። ዊልያም ካርሊን፣ ሰር ፒተር ኣትክሊፍን ግሬግ ሼማንዛን ዝተባህሉ ሰለስተ ተመራመርቲ ዋህዮታት ንቐረብ ኦክሲጅን ኣብ ሰብነት ብኸመይ ከም ዝጥቀምሉ ከምኡውን ዋሕዲ ኦክሲጅን በብደረጅኡ ከስዕቦ ዝኽእል ጸገማት ብልክዕ ከለልዩ ብምኽኣሎም ተዓወቲ ሽልማት ኖበል ሕክምና 2019 ኮይኖም። እቶም ተመራመርቲ ዋህዮታት ንዋሕድን ብዝሕን ዝረኸብዎ ኦክሲጅን ኣዋሂዶም ወዲ ሰብ ብህይወት ከም ዝጸንሕ ይገብሩ ንዝብል ግድል ንምምላስ ካብ 1990ታት ንኣስታት 30 ዓመታት ንዘካየድዎ ምርምር ኣፍልጦ ብምሃብ ናይ 2019 ተሸለምቲ ኖበል ከም ዝኾኑ እዩ ዝግለጽ ዘሎ። ሰለስቲኦም ዕዉታት ዋህዮታት ሰብ ዋሕዲ ኦክሲጅን ከም ዘሎ ብኸመይ ኣገባብ ከም ዘለልዩ ንዝረኸብዎ መጠን ድማ በየናይ ምቕርሐ ኣብ ጥቕሚ ብምውዓል ህይወት ከም ዘጻንሑን ብልክዕ ብምፍላጦም ብሕጽረት ኦክሲጅን ክስዕብ ንዝጸንሐ ሞትን ስንክልናን ኣብ ምንካይ ኣገዳሲ ስነ ፍልጠታዊ ርኽበት ንዓለም ዘበርከቱ እዮም። እቲ ርኽበት ሕጽረት ኦክሲጅን ኣብ ደቂ ሰብ ዘስዕቦ ሓደጋታት ብልክዕ ኣብ ምፍላጥ፣ ኣብ እዋን ሓደጋ ይኹን ሕማም ከጋጥም ንዝኽእል ሕጽረት ኦክሲጅን ንምክልኻል፣ ኣብ ስፖርታዊ ንጥፈታት ከይተረፈ ኣብ ኣጠቓቕማ ነስተንፍሶ ኦክሲጅን ልዑል ኣበርክቶ ከም ዝህልዎ ክኢላታት ዓውዲ የረድኡ። ናይ ሎም ዓመት ሽልማት ኖበል ኣብ ዓውዲ ሕክምና ነቲ ኣብ ህይወት ሰብ መሰረታዊ ዝኾነ ጉዳይ መልሲ ንምሃብ ንዝፈተኑ ተመራመርቲ ምዕዳሉ ሓያሎ ተመራመርቲ ደገፎም ገሊጾም ኣለዉ። ኣብ ናይዚ ዓመት ሽልማት ኖበል ሕክምና ዝተዓወቱ ሰለስቲኦም ተመራመርቲ ደቂ ተባዕትዮ ብምዃኖም ግዳ ደቂ ኣንስትዮ ተመራመርቲ ቅሬትአን ከይገለጻ ኣይሓለፋን። ሽልማት ኖበል ኣብዚ ናይ ኣስታት ሓደ ዘመን ዕምሩ 12 ደቂ ኣንስትዮ ጥራየን ሽልማት በቒዐን ዘለዋ። ንሎም ምሸት ዝተዳለወ ዜና ትግርኛ በዚ ተፈጺሙ ኣሎ። ደሓን ኣምስዩ።